ሰላም ተኸታተልቲ ዕቤት ሚድያ፣ ሎሚ ሓደ ካብዞም ኣሸገርቲ ዓይነታት ሕዱራት ሕማማት ኮይኑ ዘሎ ናይ ጽምዋ ስምዒት ክንዛረብ ኢና። ኣብዛ ናይ ሎማዓንቲ ቪድዮ ናይ ጽምዋ ስምዒት መበገሲኡ እንታይ ምዃኑ፣ ንምግትኡ ኸ እንታይ ክንገብር ከም ዘለናን ክንዕዘብ ኢና። ክሳብ መወዳእታ ምሳይ ጽንሑ። ኩላትና ካብ ግዜ ናብ ግዜ ጽምዋ ይስምዓና እዩ። ኣብ ናይ ምሳሕ ግዜ በይንና ኮፍ ምስ እንብል፣ ናብ ሓድሽ ዓዲ ምስ እንቕይር፣ ወይ ድማ ቀዳመ ሰንበት ካልኦት ንዓና ዝኸውን ግዜ ምስ ዘይህልዎም። ኣብዞም ዝሓለፉ ዓሰርተታት ዓመታት ግን እዚ ስምዒት እዚ ብሚልዮናት ዝቑጸሩ ሰባት ሕዱር ዝኾነ ዓይነት ሕማም እንዳኾነ መጺኡ። ኣብ ዩኬ 60 ሚእታዊት ካብቶም ክሊ ዕድመ 18 ክሳብ 34 ዓመት ዘለዉ ብዙሕ ግዜ ናይ ጽምዋ ስምዒት ከም ዝስምዖም ይዛረቡ። ኣብ ዩኤስኤ 46 ሚእታዊት ካብ ተቐመጥቲ ብዙሕ ግዜ ከም ዝጽምዎም ይዛረቡ። ኣብ ጀርመን ልዕሊ 50 ሚእታዊት ካብ ተቐመጥቲ ናይታ ሃገር ንጽምዋ ከም ዓቢ ጸገም ከም ዝርእይዎ ይዛረቡ። ኣብ ናይ ኔትዎርክ ክፍለ ዘመን ኢና ንነብር ዘለና። ከምዚ እኳ እንተኾነ ግን ዝዓበየ ክፋልና ዝተነጸለ ኮይኑ ይስምዖ። በይንኻ ምዃንን ናይ ጽምዋ ስምዒት ምህላውን ሓደ ኣይኮነን። በይንኻ ኾንካ ዕጉብን ሕጉስን ክትከውን ትኽእል ኢኻ። ከምዚ ብዙሕ ምስ ሰባት ምሕዋስ ዘይፈቱ ዓይነት ሰብ፣ ናይ ጽምዋ ስምዒት ኣብ ውልቅኻ እዩ ዝምርኮስ። ናይ ጽምዋ ስምዒት እንተተሰሚዕካ ጽምዋ ኣለካ ማለት እዩ። ጽምዋ ነቶም ምስ ሰብ ናይ ምቕራብ ጸገም ዘለዎም ሰባት ጥራይ እዩ ዝመጾም ዝብል ሓቂ ዘይብሉ ፍርዲ እዩ። ኣብ ሕብረተሰብ መመርኮሲ ገይሮም ዝተኻየዱ መጽናዕትታት ከም ዝሕብርዎ፣ ኣብ ብዕድመ እኹላት ዝኾኑ ሰባት እቲ ምስ ሰባት ናይ ምቕራብ ክእለቶም ኣብቲ ማሕበራዊ ዝምድና ምፍጣር ብዙሕ ጽልዋ ከም ዘይብሉ እዩ። ናይ ጽምዋ ስምዒት ንኹላትና ከጋጥመና ይኽእል እዩ። ገንዘብ፣ ህቡብነት፣ ሓይሊ፣ ጽባቐ፣ ጽባቐ ባህርያት፣ ኩሉ እዚ ካብ ናይ ጽምዋ ስምዒት ክከላኸለልካ ኣይክእልን እዩ። ምኽንያቱ እዚ ስምዒት እዚ መሰረቱ ኣብ ናትካ ተፈጥሮ ስለ ዝኾነ። ጽምዋ ልክዕ ከም ምጥማይ፣ ምጽማእ ሓደ ሲግናል ናይ ኣካላትና እዩ። ጥሜት ንኣካላትካ ክትምግብ ከም ዘለካ ይነግረካ። ጽምዋ ድማ ንማሕበራዊ ድሌታትካ ከተተኩረሉ ይነግረካ። ንነብስኻ እዞም ማሕበራውያን ድሌታት ኣዝዮም ኣገደስቲ እዮም፣ ምኽንያቱ ቅድሚ ሚልዮናት ዓመታት ብህይወት ንኽትቅጽል መሰረታውያን ስለ ዝነበሩ። ንናይ ጥንቲ ሰባት ሕብረት ንኽዛመዱን ብሓንሳብ ክሰርሑን ይሕግዞም ነይሩ። ሓንጎልና ንናይ ካልኦት ሰባት ሓሳባትን ስምዒትን ማሕበራዊ ዝምድናታትን እንዳተቐበለ ክኸይድ ጀሚሩ። ማሕበራዊ ህይወትና ክፋል ናይ ተፈጥሮ እንዳኾነ መጺኡ። ኣብ መንጎ 50 ክሳብ 150 ብዝሒ ሰባት ዘለዎም ጉሩባት ክነብሩ ጀሚሮም። መብዛሕትኡ ግዜ ህይወቶም ሙሉእ። ኣብቲ ናይ ጥንቲ ግዜ በይንኻ ኾንካ ንቐለብ፣ ውሕስነት ክትፈርን ዘይከኣል እዩ። ማሕበራዊ ህይወት ማለት ብህይወት ምቕጻል ክኸውን እንከሎ፣ በይንኻ ምዃን ማለት ድማ ሞት እዩ ነይሩ። ምስቶም ካልኦት ተሰማሚዕኻ ምንባር ግድነት እዩ ነይሩ። ነቶም ናይ ጥንቲ ሰባት እቲ ዝዓበየ ሓደጋ እንስሳ፣ ኣራዊት ወይ ገለ ዘይኮነስ፣ እንታይ ደኣ ካብ ሕብረተሰብካ ምንጻል ወይ ዘይምስምማዕ እዩ ነይሩ። ነዚ ንኽነወግድ ድማ እዩ ኣካላትና ነዚ ማሕበራዊ ቃንዛ ዝመሃዘ። እዚ ቃንዛ እዚ መልሲ ናይ ተነጽሎ ካብ ፍልቀት እዩ። ሓደ ቅድሚ ሓበሬታ ካብ ዝንጽሉ ባህርያታት ዝዕንቅጸና። እቶም ነዚ ዝተረድኡ ምስ ሕብረተሰብ ክሰማምዑ ዝከኣሎም ይገብሩ እሞ ካብ ሕብረተሰብ ኣይንጸጉን። እቶም ዘይሰማምዑ ግን ይንጸጉ እሞ ናብ ሞት የምርሑ። ስለዚ ድማ እዩ ምንጻል ካብ ኩሉ ድማ ጽምዋ ኣዝዩ ዘቐንዙ። እዞም ክልተ መስርሓት ኣብቲ ዝዓበየ ክፋል ናይ ታሪኽና ብጣዕሚ ጽቡቕ እዮም ሰሪሖም፣ ክሳብ ደቂ ሰባት ሓዳሽ ዓለም ክሃንጹ ዝኸኣሉ። እዚ ናይ ሎሚ ናይ ጽምዋ ተላባዒ ሕማም ካብ መጀመርታ ናይዚ ሓድሽ ዘመን ኣትሒዙ እዩ ጀሚሩ። እዚ ናይ ምዕራባዊ ዓለም ኣነባብራ ናብ ውልቃውነት ከተኩር ጀሚሩ። እቲ ምጅማር ናይ ፋብሪካታት ዓለም ነዚ ከም ዝቀላጠፍ ገይሩ። ሰባት ዝነብሩሎም ዝነበሩ ገጠራትን ሕርሻን ኣብ ፋብሪካታት ንኽሰርሑ ገዲፎሞም። ንኣማኢት ዓመታት ተሃኒጾም ዝነበሩ ማሕበረሰባት ፋሕ ኢሎም። ከተማታት ክዓብያ ጀሚረን። ምስ ምዕባለ እዚ መስርሕ እዚ ኣዝዩ ተቐላጢፉ። ኣብዚ ሎሚ ግዜ ንስራሕ፣ ንትምህርቲ፣ ንፍቕሪ ወይ ድማ ብምኽንያት ስደት ንዝነበረና ማሕበራውያን ዝምድናታት ገዲፍና ናብ ኣዝዮም ርሑቓት ቦታታት ኢና ንቕይር ዘለና። ምስ ውሑዳት ሰባት ንራኸብ፣ ምስ ናይ ቀደም ክነጻጸር እንከሎ ንውሑድ ግዜ ጥራይ። ካብ 1985 ክሳብ 2011 እቲ ናይ ቀረባ የዕሩኽ ቁጽሪ ካብ ሰለስተ ናብ ክልተ ወሪዱ። መብዛሕትኡ ግዜ ሕዱር ዝኾነ ናይ ጽምዋ ስምዒት ከይተረድኣና እዩ ዘጋጥም። ንዓቢ ጎኒ ጎኒ ስራሕ፣ ትምህርቲ፣ ስድራ፣ ቆልዑ፣ ቲቪ፣ ንኻልእ ዝኸውን ብዙሕ ግዜ ኣይተርፍን። እቲ ንገብሮ ውጽኢታዊ ዝመስል ምዕቃብ ግዜ ድማ ቆጸራ ምስ የዕሩኽ ምድምሳስ እዩ። እዚ ክሳብ ሓደ መዓልቲ ካብ ዓራትና ድሕሪ ምትሳእና ከም ዝተነጸልና ኮይኑ ዝስምዓና ንገብሮ። ሃንደበት ጥቡቓት ዝኾኑ ዝምድናታት ንብህግ። ምስ ዓበኻ ግን ዓሞቕቲ ዝምድናታት ክትሃንጽ ክብድ ዝበለ እዩ። ድሒሩ ጽምዋ ሕዱር ይኸውን። ንሕና ደቂ ሰባት ምስ ዝበጻሕናዮም ምዕባለታት ኣይፎናት ላዕሊ ዝበጻሕና ኮይኑ ክስምዓና ይኽእል እዩ። ኣካላትና፣ ሓንጎልና፣ ነብስና ግን ካብ 50,000 ዓመታት ኣትሒዙ ብዙሕ ኣይተቐየረን። ብውሽጣዊ ኣቃውማና ክሳብ ሎሚ ኣብ ማሕበራዊ ኣነባብራ ዝተቓነና ኢና። ብዙሓት መርመራታት ከም ዝሕብርዎ፣ ብሕዱር ዝኾነ ናይ ጽምዋ ስምዒት ዝስዕብ ጭንቀት ሓደ ካብቶም ንጥዕናና ጎዳእቲ ነገራት ከም ዝኾነ እዩ። እዚ ጭንቀት እዚ ቀልጢፍና ከም ንኣርግ፣ ካንሰር፣ ነገራት ናይ ምርሳዕ ሕማምን ሕማማት ናይ ምክልኻል ዓቕምናን የዳኽም። ሕዱር ናይ ጽምዋ ስምዒት ከም ልዕሊ ዓቐን ስብሒ ኣካላትን ካልኦት ሕማቓት ወልፍታትን ቀታሊ እዩ። እቲ ሓደገኛ ዝገብሮ ነገር ድማ ሕዱር ድሕሪ ምዃኑ ናብ ሓደ ኣሉታዊ ዝኾነ ዓንኬል ዝሸመና ምዃኑ እዩ። ኣካላውያን ማሕበራውያን ቃንዛታት ብተመሳሳሊ መንገዲ እዮም ዝሰርሑ፣ ምኽንያቱ ክልቲኦም ካብ ሓደጋታት ስለ ዘጠንቅቑና። ስለዚ ኸኣ እዩ ማሕበራዊ ክፋል ሓንጎልና ሓደ ናይ ምክልኻል ድፋዕ ዝሃንጽ። ጽምዋ ኣብ ሓንጎልና ሓደ ናይ ርእሰ ምዕቃብ ሜካኒዝም ይውዕል። ቀጺሉ ኣብ ኩሎም ነገራት ናይ ሓደጋ ምልክታት ይርኢ። እዚ ጥራይ ኣይኮነን። መጽናዕትታት ከም ዝሕብርዎ፣ በይንና ኣብ ንኾነሉ ሓንጎልና ኣብዚሑ ማሕበራውያን ሲግናላት ከም ዝቕበል ይሕብሩ። ጎኒ ጎኒ ግን ነዚ ሲግናል ኣብ ምርድኡ ንሓምቕ። እዚ ማለት ንኻልኦት ኣሐይልና ነማዕዱ፣ ንምርድኦም ግን ኣዝዩ ይኸብደና። እቲ ገጻት ዘለሊ ክፋል ናይ ሓንጎልና ካብ ሚዛን ይመዛበል እሞ፣ ንኖርማል ዝኾነ ገጻት ከም ጸላእቲ ከነለሊ ንጅምር። እምነትና ኣብ ልዕሊ ካልኦት ይጎድል። ኣብቲ ናይ በይንና ናይ ጽምዋ ዓለም ኩሉ ንሕማቕና ዝሓስብ ዘሎ ኮይኑ ይስምዓና። እዚ ዓይነት ኣገላልጻ ናይ ህይወት ኣብ ገዛ ርእስና ጥራይ እንዳተመርኮስና ከም ንነብር ይገብር። ባህርያትና ኣብ ካልኦት ከም ዘይፍሕሽዋትን ዘይማሕበራውያንን ክመስል ይጅምር። ህይወትካ ብብሕታውነት ዝተዓብለለ እንተ ደኣ ኮይኑ፣ እቲ ቀዳማይ ክትገብሮ ዘለካ ነገር ነቲ ኣሲርካ ዘሎ ናይ ኣሉታ ዓንኬል ከተለልዮ ምፍታን እዩ። መብዛሕትኡ ግዜ ኣብ መጀመርታ ከምዚ እዩ ዝመስል። እቲ ናይ መጀመርታ ናይ ምፍላይ ስምዒት ሕርቃንን ምብስጫውን እዩ ዘስዕብ። እዚ ድማ ንቐልብኻ ናብ ኣሉታውያን ዝኾኑ ትርጉማት ከም ዘተኩር ይገብሮ። እዚ ዘስዓቦ ኣብ ልዕሊ ገዛ ርእስኻን ካልኦትን ዝነበረካ ሓሳባት እንዳሓመቐ ይኸይድ። ስዒብካ ባህርያትካ ትቕይር። ማሕበራውያን ምትእኽኻባት ወይ ንጥፈታት ከተወግድ ትጅምር። እዚ ድማ ደጊሙ ናይ ምፍላይ ስምዒት የምጽእ። ነዚ ዓንኬል ንምስባሩ እንዳኸበደካ ይኸይድ። ናይ ጽምዋ ስምዒት ኣብ ክላስ በይንኻ ኮፍ ከም እትብል ይገብር። ደወል ናይ ኣዕሩኽትኻ ምቕባል ትገድፍ። ዕድመታት ንድሕሪት ትስሕብ። ኩላትና ናይ ገዛ ርእስና ስእሊ ኣለና እዩ። ንገዛ ርእስኻ ከም የዕሩኽ ዘይብሉ ሰብ ክትሪኣ እንተጀሚርካ፣ ካልኦት እውን ነዚ ክርእይዎ ይጅምሩ። መወዳእትኡ ድማ እቲ ናይ ብሓቂ ዓለም ከምቲ ንስኻ ብውሽጥኻ እትሪኣ ትኸውን። እዚ መብዛሕትኡ ግዜ ቀሰ ኢሉ እዩ ዘጋጥም። ዓመታት ክወስድ ይኽእል እዩ። መብዛሕትኡ ግዜ መወዳእትኡ ዲፕሬሽን ኮይኑ፣ ወላ እንተደለኻዮ ማሕበራዊ ዝምድናታት ካብ ምህናጽ ዝዕንቅጽ እዩ። እቲ ቀዳማይ ክትወስዶ ዘለካ ስጉምቲ ጽምዋ ሓደ ኖርማል ዝኾነ ስምዒት ናይ ኣካላትካ ምዃኑ ምቕባል እዩ። ወላ ሓደ ዘሕፍር ነገር የብሉን። ኩላትና ሓንሳብ ሓንሳብ ጽምዋ ይስምዓና እዩ። እዚ ከም ካልኦት ኩሎም ስምዒታት ክፋል ናይ ደቂ ሰባት እዩ። ነዚ ስምዒት እዚ ከተጥፍኦ ወይ ክትነጽጎ ኣይትኽእልን ኢኻ። ንዕኡ ተቐቢልካ ነቲ መበገሲኡ ዝኾነ ነገር ክትቃለሶ ግን ትኽእል ኢኻ። እንታይ የጸቕጠካ ከም ዘሎ ኣዕሚቕካ ብምሕሳብ፣ ንነገራት ካብቲ ዝኾንዎ ንላዕሊ ብኣሉታ ትሪኦም ከይትህሉ ኣስተውዕል። ምስ ሰባት ኣብ ትራኸበሉ ዝኾነ ኣሉታ ነገር ከይበሉኻ ባዕልኻ ከምኡ ተተርጉሞ ከይትህሉ ተጠንቀቕ። ካብ ካልኦት ናይ ተነጽሎ ስምዒት እንተተቐቢልካ፣ ምናልባት እቲ ሰብ ብኻልእ ተጨኒቑ ነይሩ ክኸውን ይኽእል እዩ። ብዛዕባ እዛ ንነብረላ ዘለና ዓለም ዘለካ ርድኢትከ እንታይ ይመስል? ብሓፈሻ ካልኦት ኣብ ልዕለይ ሕማቕ ርድኢት ኣለዎም ኢልካ ዲኻ ትሓስብ? ቅድሚ ምስ ሰባት ምርኻብካ ርክብኩም ብኸመይ ከም ዝፍጸም ኣቐዲምካ ዲኻ ትፈልጥ? ካልኦት ምስኦም ክህሉ ኣይደልዩንን እዮም ኢልካ ዲኻ ትሓስብ? ካልኦት ከይብድሉኻ ስለ እትፈርህ ክፉት ኣይኮንካን። ከምዚ እንተኾይኑ ንኻልኦት ዕድል ክትህቦም ፈትን። ሰባት ሕማቕካ ደልዮም ከም ዘይቀርቡኻ ተቐቢልካ ንሓደሽቲ ነገራት ክፉት ክትከውን ትኽእል ዶ?